ዳግማይ ዕዙዝ ሰላምታና ተቐበሉ ዝኸበርኩም ሰማዕትና። ሕጂ 6 ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ሳዕቤናት ስንክልና ንምቅላል ኣበርቲዑ ይሰርሕ ከም ዘሎ ገሊጹ። ኣብ ንኡስ ዞባ ዓዲ ቀይሕ ሓድሽ መቓብር ሓርበኛታት ተሃኒጹ። ብምኽንያት መዓልቲ ሰማእታት ትማሊ ኣብ ኣስመራ ውድድር ጉያ እግሪ ተኻይዱ። ፕሬዚደንታት ቻይናን ሩስያን ኣብ ጉዳይ ሓውሲ ደሴት ኮርያ ዘተኮረ ናይ ቴሌፎን ርክብ ኣካይዶም። ቀዳመይቲ ሚኒስተር ቴሬዛ ሜይ ኣብ ምምዕባል ጽላት ጥዕና ዝውዕል 20 ቢልዮን ፓውንድ ተመባጺዓ። ኣቕራቢ ዜና ዮናስ ኣብርሃም፣ ዝርዝራቱ ይቕጽል። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ምእላይን ምምሕያሽ መነባብሮን ስንኩላን ከምኡውን ምቅላል ሳዕቤናት ስንክልና ኣበርቲዑ ይሰርሕ ከም ዘሎ ገሊጹ። ኣቦ ወንበር ማሕበር መምህር ገብረብርሃን እያሱ ንኤሪና ኣብ ዝሃቦ ሓበሬታ፣ እቲ ማሕበር ንኹሎም ኣብ ምምጻእ ናጽነትን ምውሓስ ሉዓላውነትን ዝሰንከሉ ሓርበኛታት ከም ዝውክል ጠቒሱ፣ ብቐንዱ ብደገፍ መንግስትን ህዝብን ድሌታቶምን ባህግታቶምን ንምምላእ ከም ዝነጥፍ ብምጥቃስ፣ ንኹሉ ኣባል ናጻ ናይ መድሃኒት ኣገልግሎት ከም ዝህብን 70 ሚእታዊት ወጻኢታት ሕክምና ከም ዝሽፍንን ሳዕቤናት ስንክልናኦም ንምቅላል ድማ ናይ ዓረብያ ምርኩስ፣ መነጽርን ካልእን ደገፍ ከም ዝገብር ገሊጹ። ምንጪ ቁጠባዊ እቶት ሓርበኛታት ስንኩላን ብምውሓስ ኩነታት መነባብሮኦም ንምምሕያሽ እውን ልቓሕን ስልጠናታትን ከም ዝህብን ንስራሕ ዝሕግዝ ናውቲ ከም ዝዕድልን መምህር ገብረብርሃን ጠቒሱ፣ ኣብዚ ዓመት ን487 ኣባላት ብመልክዕ ልቓሕ ክወሃብ ዝተወሰነ ኣስታት 7 ሚልዮን ናቕፋ፣ ናብ ዘን ኣባላት ዕስለ ኣናህብን ቆፎታትን ከም ዝተዓደለ፣ ን50 ስንኩላን ድማ ስልጠና ምርባሕ ንህቢ ከም ዝተዋህበ ሓቢሩ። ንብድሆታት ማሕበርን ኣባላቱን ብዝምልከት ድማ መምህር ገብረብርሃን፣ ጸገማት ትሕተ ቅርጺ፣ ግጉይ ኣረኣእያ ገለ ወገናት ኣብ ስንኩላን ከምኡውን ስንኩላን ክነጥፍሉ ኢሎም ንዝተለቅሕዎ ገንዘብ ኣብ ምምላስ ዝረአ ምድንጓያት እቶም ቀንዲ ጸገማት ምዃኖም ብምንጻር፣ ሳዕቤናት ስንክልና ንምቅላልን ናይ ምጥያስ መደባት ንምዕዋትን ኣብ ወጻኢ ዝርከብ ጨናፍር ማሕበር ንዝገብርዎ ናይ ገንዘብን ንዋትን ሓገዝ መጒሱ። ኣቦ ወንበር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ መወዳእታ፣ ንደረጃን መነባብሮን ስንኩላን ዝምልከት ጽጹይ መጽናዕቲ ምክያድ፣ ምምዕባል ቁጠባዊ ዓቕሚ ማሕበር፣ ከምኡውን ምጽንባል ብሩራዊ ኢዮቤል ማሕበር ኣብ ቀረባ መጻኢ ዝትግበሩ መደባት ምዃኖም ብምሕባር፣ ስለ ህዝብን ሃገርን ንዝሰንከሉ ሓርበኛታት ምሕጋዝ ንማሕበርን መንግስትን ጥራይ ዝግደፍ ስለ ዘይኮነ፣ ነፍሲ ወከፍ ዜጋ ኣበርክቶ ክገብር ተላብዩ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ 1993 እዩ ቆይሙ። ኣብ ንኡስ ዞባ ዓዲ ቀይሕ ከባቢ ኮሌጅ ጥበባትን ማሕበራዊ ስነ ፍልጠትን ተደኪኑ ንዝጸንሐ ግዝያዊ ቀጽሪ መቓብር ሓርበኛታት ዝትክእ ሓድሽ መቓብር ሓርበኛታት ኣብ ከባቢ ተኾንዳዕን ገርገራን ተሃኒጹ። ብመሰረት ተሓንጺጹ ዘሎ መደብ፣ ኣስከሬን ናይቶም ቅድሚ ናጽነትን ድሕሪ ናጽነትን ዝተሰውኡ ኣስታት 300 ሰማእታት፣ 20 ሰነ ብሰልፊ ህዝብን ሰራዊትን ተዓጂቡ፣ ናብዚ ብምውሃድ ሓይልታት ምክልኻልን ነበርትን ዝተሰርሐ ሓድሽ መቓብር ክግዕዝ እዩ። ነቲ ስራሕ ዝከታተል ዘሎ ሓላፊ ህንጻዊ ልምዓት ንኡስ ዞባ ዓዲ ቀይሕ ኢንጂነር ሽሞንዲ ታደሰ ኣብ ዝሃቦ ሓበሬታ፣ እቲ ኣብ 17 ሄክታር ዝተሃንጸ ሓድሽ መቓብር ሓርበኛታት በእማን ዝተነድቀ ቀጽሪ መኣከቢ ህዝቢ ከምኡውን 5 ሜትሮ ዝቑመቱ ሓወልቲ ከም ዘጠቓልል ገሊጹ። ብዘይካዚ ኣብ ከተማ ተሰነይ ዝነሰነ መዓልቲ ስውኣት ኣብ መቓብር ሓርበኛታት ማእቶታዊ ወፈራ ኣሰላሲሎም። እቲ ኣስታት 500 ዓቕሚ ሰብ ዝተሳተፎ መደብ ኣብ ጽሬት፣ ጽገናን ምኹስኳስ ኣታኽልትን ዘተኮረ ኮይኑ፣ ካልኦት ነበርቲ ናይቲ ንኡስ ዞባ እውን ተመሳሳሊ ወፈራታት ከም ዘካየዱ ወኪል ኤሪና ሓቢሩ። ጨንፈር ሰራሕተኛታት መንእሰያት ንኡስ ዞባ ጊንዳዕ እውን ብተመሳሳሊ ኣብ መቓብር ሓርበኛታት ግንባር ጊንዳዕ ኣግራብ ናይ ምኹስኳስን ማይ ናይ ምስታይን ማእቶታዊ ንጥፈታት ኣካይዶም። ብምኽንያት 20 ሰነ መዓልቲ ስውኣት ኤርትራ ብኦሎምፒካዊ ኣትሌት ዘርእሰናይ ታደሰ ዝተመወለ ሓባራዊ ጉያን ናይ 10 ኪሎ ሜተር ውድድርን ትማሊ ሰንበት ኣብ ኣስመራ ተኻይዱ። ኣብዚ ካብ ሓወልቲ ሽዳ ተበጊሱ ኣብ ሜዳ ባሕቲ መስከረም ዝተዛዘመ ብኣሽሓት ዝቑጸሩ ዜጋታት ዝተሳተፍዎ ሓባራዊ ጉያን ውድድርን ካብ ደቂ ተባዕትዮ ኣትሌታት ኣፈወርቂ ብርሃነ፣ ብርሃነ ኣሚነን ሳሙኤል ጸጋይን ሰለስቲኦም ካብ ክለብ ዞባ ደቡብ፣ ካብ ደቂ ኣንስትዮ ድማ ኣትሌታት ቅሳነት ማርቆስን ፋኑስ ኣለምን ካብ ክለብ ዞባ ደቡብ፣ ኣትሌት ሓሬና ታደሰ ድማ ካብ ክለብ ሓይልታት ምክልኻል ካብ ቀዳማይ ክሳብ ሳልሳይ ብምውጻእ ተዓዊቶም። ኣብ መወዳእታ ብውልቅን ብጋንታን ዝተዓወቱ ካብ ሚኒስተር ቱሪዝም ወይዘሮ ኣስካሉ መንቀርዮስን ኮሚሽነር ባህልን ስፖርትን ኣምባሳደር ዘመደ ተኽለን ሽልማት ተቐቢሎም። ኦሎምፒካዊ ኣትሌት ዘርእሰናይ ታደሰ ኣብ ዝሃቦ ቃል፣ ዕላማ ናይዚ ዓመት መጸ ዝምውሎ ጉያ ነቶም ዘይትትካእ ህይወቶም በጃ ህዝብን ሃገርን ዝገበሩ ሰማእታት ብሓበን እናዘከርና ብውፉይ ዕዮ ሕድሮም ንምትግባር መብጽዓ ንምሕዳስ ከም ዝኾነ ገሊጹ። ፕረሲደንት ሩስያ ቭላድሚር ፑቲንን ፕረሲደንት ቻይና ሺ ጂንፒንግ ብቕድሚ ትማሊ ዓሰርቲኦም ሃገራት ብቐጥታ ብዛዕባ ዝጸሉ ዞባውን ኣህጉራውን ጉዳያት ተዘራሪቦም። ወግዓዊ ኣገልግሎት ዜና ሩስያ ታስ ኣብ ዘውጽኦ ዜናዊ ጸብጻብ፣ ክልቲኦም መራሕቲ ኣብ ኣገዳሲ ጉዳያት ኣጀንዳታት፣ ብቐንዱ ድማ ኣብ ምዕባለታት ሓውሲ ደሴት ኮርያ ኣተኲሮም ተዘራሪቦም። ማዕከናት ዜና ቻይና ብወገነን፣ ፕረሲደንት ሺ ጂንፒንግ ክልቲኤን ሃገራት ኣብ ጸጥታን ካልእ ጉዳያትን ብዘለወን ተመሳሳሊ መርገጺ ኣብ ዝተፈላለየ መድረኻት ክደጋገፋ ምጽንሐን ከም ዝገለጻ ኣቃሊሐን። መንግስቲ ሩስያ ብቕድሚ ትማሊ ኣብ ዘውጽኦ መግለጺ፣ ኣብ ልዕሊ ሰሜን ኮርያ ተነቢሩ ዘሎ በይናዊ እገዳታት ክለዓል ድሕሪ ምጽውዑ እዮም ክልቲኦም መራሕቲ ነዚ ናይ ቴሌፎን ርክብ ኣካይዶም። ኣፈኛ ሚኒስትሪ ጉዳያት ወጻኢ ሩስያ ማርያ ዛካሮቫ ኣብ ዝሃበቶ ጋዜጣዊ መግለጺ፣ ከም ውጽኢት ናይቲ ኣብ ሓውሲ ደሴት ኮርያ ተመዝጊቡ ዘሎ እወንታዊ ዲፕሎማስያዊ ምዕባለታት፣ ኣብቲ ባይቶ ጸጥታ ሕቡራት ሃገራት ኣብ ልዕሊ ሰሜን ኮርያ ኣጽኒዕዎ ዘሎ እገዳታት ለውጢ ክግበር ትጽቢት ሃገራ ምዃኑ ገሊጻ። ቻይና ብግደኣ ነቲ ኣብ ሓውሲ ደሴት ኮርያ ተረኺቡ ዘሎ እወንታዊ ምዕባለታት ዘለዋ ደገፍ ብምግላጽ፣ ኣማሲኡ ኣብ ልዕሊ ሰሜን ኮርያ ጸኒዑ ዘሎ እገዳታት ክፋኾስ እያ እትጽውዕ ዘላ። ብ15 ሰነ ኣብ ከተማ ቤይጂንግ ምብጻሕ ዝፈጸመ ሚኒስተር ጉዳያት ወጻኢ ኣመሪካ ማይክ ፖምፒዮ ግን፣ እቲ ኣብ ልዕሊ ሰሜን ኮርያ ጸኒዑ ዘሎ እገዳታት ክሳብ ኒኩለሳዊ መደባት እታ ሃገር ከም ዘብቅዐ ዝረጋገጽ ከም ዘለዎ ክቕጽል ምዃኑ ኣፍሊጡ። ወተሃደራዊ ዓቕማ ንምድንፋዕ እትሰርሕ ዘላ ሩስያ፣ ዕዉት ዝበለቶ ፈተነ ናይ ሓጺር ርሕቀት ባሊስቲክ ሚሳይል ከም ዘካየደት ገሊጻ። እዚ ብቕድሚ ትማሊ ዝተኻየደ ፈተነ ኣካል ናይቲ ሩስያ ኣብ ምምዕባል ዘመናዊ ኣጽዋር እተካይዶ ዘላ ጻዕሪ ምዃኑ ሚኒስትሪ ምክልኻል እታ ሃገር ኣፍሊጡ። ፕረሲደንት ቭላድሚር ፑቲን ሃገሩ 20 ዕጽፊ ፍጥነት ድምጺ ዝውንጭፍ ሚሳይል ከም ዘማዕበለት ኣብ ዝሓለፈ ቀረባ መዓልታት ምሕባሩ ጸብጻባት ዜና ይጠቕሱ። ካብ ዕብለላ ሃገራት ምዕራብ እትሰግእ ሩስያ ኣብ ወተሃደራዊ መዳይ እተካይዶ ዘላ ገስጋስ ብናህሪ ከም ዝቕጽል እያ እትገልጽ። ኣብ መወዳእታ፣ ቀዳመይቲ ሚኒስተር ዝውዕል ናይ 20 ቢልዮን ፓውንድ ባጀት ተመባጺዓ። እቲ ባጀት ብሪጣንያ ካብ ኤውሮጳዊ ሕብረት ድሕሪ ምውጻኣ ኣብቲ ጽላት ከጋጥም ንዝኽእል ሕጽረታት ንምግታእ ዝዓለመ ምዃኑ እታ ቀዳመይቲ ሚኒስተር ሓቢራ ኣላ። ብዘይካዚ፣ እቲ መብጽዓ ሃገሮም ካብቲ ሕብረት ድሕሪ ምውጻኣ ከጋጥም ብዝኽእል ጸገማት ንዝተሻቐሉ ብሪጣንያውያን ተስፋ ዝህብ ምዃኑ ናይ ቀረባ ተዓዘብቲ ይገልጹ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ሳዕቤናት ስንክልና ንምቅላል ኣበርቲዑ ይሰርሕ ከም ዘሎ ገሊጹ። ኣብ ንኡስ ዞባ ዓዲ ቀይሕ ሓድሽ መቓብር ሓርበኛታት ተሃኒጹ። ብምኽንያት መዓልቲ ስዉኣት ውድድር ጉያ እግሪ ኣብ ኣስመራ ተኻይዱ። ፕሬዚደንታት ቻይናን ሩስያን ኣብ ጉዳይ ሓውሲ ደሴት ኮርያ ዘተኮረ ናይ ቴሌፎን ርክባት ኣካይዶም። ቀዳመይቲ ሚኒስተር ተሬዛ መይ ኣብ ምምዕባል ጽላት ጥዕና ዝውዕል 20 ቢልዮን ፓውንድ ተመባጺዓ። ዜና ኣብዚ ይፍጸም።